ሰላም ተኸታተልቲ ቻነልና ክሊኒክ ዕግበት ከም የለኹም ለማዓንት እውን ከም ትልሙድ ናዕኹም የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ኣብ ናይ ሎማዓንቲ መደበይ ብዓይነቱ ቁሩብ ፍልይ ዝበለ መደብ ሒዘልኩም መፅእ ዘለኹ። ናይ ሎማዓንቲ መደበይ ዕድመኹም ካብ 21 ንላዕሊ ዝኾንኩም ሰባት እንተትሪእዎ ዝበለፀ ይምረፅ። ትሕቲ 21 እንተኮይንኩም ነዚ መደብ እንተዘይትሪእዎ ይምረፅ። ብተወሳኺ ድማ ብኣፍ ርክብ ንምፍፃም ድሌት ዘለኩም ደቂ ተባዕትዮ ጥራሕ ነዚ መደብ እንተትሪእዎ እንድሓበርኩ ናብ መደበይ ከኣቱ ካባኹም ዝፅበእ ነዚ መደብ ላይክ በመግባር ምጅማር እዩ። ንቻነልና ሓደሽቲ እንተኮይንኩም ንቻነልና ላይክ ሼር ሰብስክራይብ በመግባር ናይዚ ቻነል ስድራ ብምዃን ዝተፈላለዩ ናይ ርክብ ጥዕና ፍቅርን ሓዳርን ኢንፎርሜሽን ትረኽብሉ ቻነል ስድራ ኩኑ። እስካብ ናይ መደበይ ፍፃመ ምሳይ ፅንሑ። ሰናይ ምክትታል። ንሎማዓንቲ ደቂ ተባዕትዮ ኣብ ኣፋዊ ርክብ ተሰርሕዎም 5 ጊጋታት ብልክዕ ከመይ ጌርና ከም ንእርሞምን ክንርኢና። ፈለማ ስለምንታይ እዚ ኣገዳሲ ኮይኑ ክንርኢ። ብኣፍ ዝፍፀም ርክብ ሓደ ካብቶም ዝበለፁ መንገድታት ናይ ርክብ ምልዕዓልን ርውየትን ክተብፅሓ ዝሕግዘካ ሜላ እዩ። መፅናዕትታት ከም ዘመልክትዎ ብዙሓት ደቂ ኣንስትዮ ኣብ ግዜ ቅድመ ፅወታ ናብ ጉድበ ምትንኻፍ ንዕግበተን ይድልየን እዩ። ግና ምህፃፅ ወይ ድማ ተመሳሳሊ ምንቅስቃስ ምፍፃም ነዚ ምንቅስቃስ ምድግጋም ነቲ ስምዒታ ክቐትሎ ዝኽእል ዘይምቾት ክስማዕ ዝገብር እዩ። እትፀብቕ ዜና ግና እዞም ጊጋታት ልዕሊ ልሙዳትን ብቁሩብ ፍልጠትን ልምምድን ኣዝዮም ዝእሮሙ ምዃኖም እዩ እሞ እዞም ጊጋታት ንመን እዮም ቀፂልና ክንርኢ። እቲ ቀዳማይ ንሪኦ ኣብ ግዜ ኣፋዊ ርክብ ተፈፅምዎ ቀዳማይ ጊጋ ተጓይኻ ናብ ጉድበአን ምኻድን ምንቅስቃስካ ብገንኡ ናህሪ ክህልዎ ምግባርን እዩ። ተጓይኻ ናብ ደጋዋይ ክፋል ብልዕታ ናብ ጉድበ ከይድካ ምንቅስቃስካ ናህሪ ዘለዎ ምግባርን ኣብ ብልዕታ ከቢድ ፀቕጢ ከሕድር ዝኽእል እዩ። ስለዚ ነዚ ጊጋ ንምእራም ድማ ክትገብሩ ዘለካ ፈለማ ኣብ ውሽጧ ይሸለፋ ብምትንኻፍ ጀምር፣ ብምስዓም ቀፅሎ፣ ብመልሓስካ ብምንኻእ ጀምሮ። በዚ ልስልስ ዝበለ ምንቅስቃስ ጀሚርካ እንታይ ስምዒት ይስምዐካ ኣሎ ኢልካ ጠይቃ። መርሳ ሰሚዕካ ድማ ወይ ትቐፅለሉ ወይ ድማ ተቋርፆ። ስለዚ እቲ ቀዳማይ ጊጋ ተጓይኻ ናብ ጉድበኣ ምእታው እዩ። ኣብ መበል ካልኣይ ንሪኦ ኣብ ግዜ ኣፋዊ ርክብ ትሰርሕዎ ጊጋ ድማ ተመሳሳሊ ተደጋጋሚ ምንቅስቃስ ምጥቃም እዩ። ሙሉእ ግዜኹም ብተመሳሳሊ ፍጥነት ወይ ተመሳሳሊ ቅዲ ምንቅስቃስ ምጥቃም ኣሰልቻ ወይ ድማ ስምዒታ ዘደናግር ክኾን ይኽእል እዩ። ስለዚ ነዚ ንምዕራይ ፍልሊ ምግባር ዝሕል ብዝበለ ብቅርፂ ክቢ ተናኽፋ ወይ ድማ ንላዕልን ታሕቲ ተናኽፋ፣ ካብ ጎኒ ናብ ጎኒ ተናኽፋ ወይ ድማ ርግእ ዝበለ ኣልሓሕሳ ድማ ተጠቐም። ድሕሪኡ ኣተነፋፍሳ ምንቅስቃስ ሰውነታ ኣስተውዕሎ። መልሳ እንዳረኣኻ ድማ ንዝፈትወቶ ቀፅለሉ፣ ንዘይፈትወቶ ድማ ኣቋርፆ። ስለዚ እቲ ካልኣይ ጊጋ ድማ ተመሳሳሊ ተደጋጋሚ ምንቅስቃስ ምጥቃም እዩ። ኣብ መበል ሳልሳይ ንሪኦ ኣብ ግዜ ኣፋዊ ርክብ ተሰርሕዎ ጊጋ ድማ ዝተረፈ ኣካላታ ሸለል መባልኩም እዩ። ኣጥባታ፣ ክሳዳ፣ ምዕጉርታ እዚ ኩሉ ገዲፍካ ኣብ ሓደ ቦታ ጥራይ ምትኳር ጊጋ እዩ። ስለዚ ነዚ ንምዕራይ ክትገብርዎ ዘለኩም ድማ ኣፋዊ ምንቅስቃስ ምስ ናይ ኣእዳውካ ምንቅስቃስ ምውሕሓድ ምግባር እዩ። ንኣብነት ኣካላታ ምሕቋፍ፣ ካልኦት ስምዒታት ዘለዓሉ ክፋላት ሰውነታ ምትንኻፍ፣ ምልዕዓል ንዝበለፀ ናይ ርክብ ዕግበት ስለዘብፅሓ ኣብ ሓደ ክፋል ማለት እውን ኣብ ጉድብኣ ወይ ድማ ኣብቲ ደጋዋይ በልዕታ ጥራሕ ተድህብ እዚ ጊጋ ስለዝኾነ። ኣብ መበል ራብዓይ ንሪኦ ኣብ ግዜ ኣፋዊ ርክብ ትፍፅምዎ እቲ ራብዓይ ጊጋ ድማ እንታይ እዩ? ሕማቕ ሜላ ወይ ድማ ብዙሕ እንትታፍ ምጥቃም ከምኡውን ምድራቕን እዩ። ንቑፅ መልሓስ ምጥቃም ብኣስናንካ ብጊጋ ምጥቃም ጊጋ እዩ እሞ ነዚ ንምዕራይ ክትገብርዎ ዘለኩም ድማ መልሓስካ ርጉእን ፀፊሕን ይኹን። እኹል ማይ ኣቐዲምካ ስተ። ኣድላይ እንተኮይኑ ድማ ንብልዕተን ዘይጎድእ ቅብኣት ምጥቃም ኣገዳሲ እዩ። ስለዚ እቲ ራብዓይ ጊጋኹም ዝኸውን ዘሎ ድማ ዝደረቐ ምንቅስቃስ እንተጌርኩምን ኣብዚሕኩም እንትታፍ እንተተጠቀምኩምን ስለዝኾነ ነዚ ኣውግድዎ። ኣብ መበል 5 ንሪኦ ኣብ ግዜ ኣፋዊ ርክብ ትፍፅምዎ እቲ 5 ጊጋኹም ድማ ዘይምርድራእኹም ዘይምዕላልኩም ወይ ድማ ንስምዒታ ዘይምስትውዓልኩም እዩ። እቲ ዝሓለፈ ግዜ ዝሰርሕካዮ ሜላ እቲ ዝሓለፈ ግዜ ተጠቂምካዮ ዝተሳኸዐልካ ሜላ ዳግማይ ክሰርሕ ኢልካ ምግማት ጊጋ እዩ። ኩለን ደቂ ኣንስትዮ ዝተፈላለየ ድሌት ኣለወን። እቲ ሓንቲ ዝፈትወቶ እታ ካልአይቲ ጓል ኣንስተይቲ ክትፈትዎ እያ ማለት ኣይኮነን። ስለዚ ነዚ ንምዕራይ ክትገብሮ ዘለካ ድማ ቅድሚ ምጅማርኩም ኣብ ግዜ ቅድመ ፀወታ ምዝራብ ኣገዳሲ እዩ። ከምዚ ፅቡቅ ይስማዓካ ድዩ ዋላስ ኣይትፈትዮን ኢልካ ጠይቃ። ስለዚ እዚ 5 ጊጋ እዩ ሞ ነዚ እውን ኣውግድዎ። ነዞም ጊጋታትን ክትገብርዎ ዘለኩም መፍትሒታትን ምስራና ድማ ኣብ መወዳእታ ቦነስ ምክርታት ክህበኩም። ካብዞም ቦነሳት እቲ ቀዳማይ ፅሬት እዩ። ክልቴኹም መፃምድቲ ፍሬሽን ፅሩይን ኮኑ ኮንፊደንስ ስለዝህበኩም እዩ። እቲ ካልኣይ ቦነስ ሓሳብ ድማ እንታይ እዩ? ፖዚሽን ምምራፅ እዩ። እቲ ዝጥዕመኩምን ተጠቂምኩም ዝፈተኹሞ ፖዚሽን ደጋጊምኩም ተጠቀምሉ። ኣብ መበል ሳልሳይ
ሳልሳይ ዝህበኩም ቦነስ ሓሳብ ድማ ትዕግስቲ እዩ። ኣብዚ ሓደ ቃንስትዮ ንርውየት ወይ ድማ ዕግበት ንኽበጽሓ ካብ 15 እስካብ 20 ደቂቕ ክወስደለን ይኽእል እዩ። ስለዚ ድማ እስካብ ዕግበት ትበጽሕ ኣፋዊ ርክብኩም ክትፈጽሙ ትኽእሉ ኢኹም። ነዚ ድማ ትዕግስቲ የድልየኩም እዩ እሞ ቦነስ ሓሳበይ ትዕግስቲ እዩ። ነዚ እውን ተጠቐምሉ። ኣብ መበል 4ይ ክህበኩም ዝደሊ ቦነስ ሓሳብ ድማ እንታይ እዩ? ተገዳስነት እዩ። ነዚ ትገብረላ ዘለኻ ነገር ከም ትፈትዎ ኣርእያ። እዚ ድማ ዝበለጸ ናብ ናይ ርክብ ስምዒት ናብ ዕግበት ክትኣቱ የኽእል እዩ እሞ ነዚ እውን ኣርእያ። ነዚ ናይ ሎማዓንቲ መደበይ ቅድሚ ምዝዛመይ ነዞም ኣብ ግዜ ኣፋዊ ርክብ ትፍጽምዎም ጌጋታትን መፍትሒታቶምን ከዘኻኽረኩም ኮይኑ ግና እዚ ክብል እንተለኹ ኣፋዊ ርክብ እንዳተባብዓኹ ኣይኮነን ክትፍጽሙ ተደልዩ ደቂ ተባዕትዮ ንዝበለጸ ጥቕሚ ክትረኽብሉ ኢለ ዝሕብረልኩም። ኣፋዊ ርክብ ክትፍጽሙ ዘይትደልዩ ሰባት ግና ካብዚ መደብ ክትርሕቑ ትኽእሉ ኢኹም። ምክንያቱም ኣነ ንኣፋዊ ርክብ የተባብዐ ይኹንኩ ዘለኹ ኣፋዊ ርክብ ክፍጽም እየ ንዝብል ሰብ ንዝበለጸ ቴክኒክ ንኽፈልጥ ይሕግዞ እየ ዘለኹ። ስለዚ እቲ ቀዳማይ ኣብ ግዜ ኣፋዊ ርክብ ትሰርሕዎ ጌጋ እንታይ እዩ? ተጓይኻ ናብ ጉድባኣ ናብ ተደጓይ ክፋል ብልዕታ ምእታው እዩ። ምንቅስቃስካ ድማ ብገንኡ ናህሪ ክትገብረሉ እንተለኻ ኣብ ብልዕተን ዝኾነ ጸቕጢ ክሕድር ስለ ዝኽእል ተጓይኹም ናብ ጉድባአን ከይድኩም ምንቅስቃስኩም ድማ ናህሪ ክህልዎ ኣይትግበሩ። ህድእ ኢልኩም ብውሽጣዊ ሸለፈን ምትንኻፍ ጀምሩ። ኣብዚ ከባቢ ብምትንኻፍ ናብቲ ጉድበ ክትኣቱ ትኽእሉ ኢኹም። ኣብ መበል ካልኣይ ዝረኣናዮ ኣብ ግዜ ኣፋዊ ርክብ ትሰርሕዎ ጌጋ ድማ ተመሳሳልን ተደጋጋምን ምንቅስቃስ ምፍጻምኩም እዩ። ስለዚ ተመሳሳሊ ምንቅስቃስ ይትግበሩ። ንኣብነት ብክቢ ቅርጺ ምንቅስቃስ ንጉድበአን ተተናኽፉ እንተነርኩም ቀይር ኣቢልኩም ካብ ጎኒ ናብ ጎኒ ካብ ላዕሊ ናብ ታሕቲ ወይ ድማ ህድእ ዝበለ ኣላሓሓሳ ተጠቕሙ። ስለዚ እንዳቀያየርኩም እምበር ተመሳሳሊ ምንቅስቃስ ኣይትፈጽሙ። ኣብ መበል ሳልሳይ ርኢናዮ ዝነበርና ኣብ ግዜ ኣፋዊ ርክብ ትሰርሕዎ ጌጋ ድማ ዝተረፈ ናይ ርክብ ስምዒታት ዘለዓል ክፋላት ሰውነታ ሸለል ምባልኩም እዩ። ኣጥዋተን፣ ክሳደን፣ መዕጉርተን እዚ ኩሉ ሴንሲቲቭ ክፋል ስለ ዝኾነ ንዑ ገዲፍኩም ኣብቲ ታሕተዋይ ክፋል ጉድበአን ወይ ድማ ደጓይ ክፋል ብልዕተን ንዑ ጥራሕ ኣድህቦ ክትህቡ የብልኩምን። ስለዚ እትሰርሕዎ ሳልሳይ ጌጋ ድማ እቲ ካልኦት ሴንሲቲቭ ዝኾነ ክፋል ሰውነተን ሸለል ምባልኩም እዩ እሞ ነዚ እንዳተናኸፍኩም ካልኦት ክፋል ሰውነት እውን ንኻኽኡለን ሓሳስዩለን ዝበለጸ ኣብ ዝሓፀረ ግዜ ናብ ጫፍ ዕግበት ንኽበጽሓ ስለ ዝገብረን እዩ። ኣብ መበል 4ይ ርኢናዮ ዝነበርና ኣብ ግዜ ኣፋዊ ርክብ ትሰርሕዎ ጌጋ ድማ ብዙሕ እንትታፍ ምጥቃምን ምድራቕን እዩ። መልሓስኩም እንተደሪቑ ተመሳሳሊ ድማ ብዙሕ እንትታፍ ተጠቒምኩም ኣብ ብልዕተን ዝኾነ ጉድኣት ከብጽሕ ይኽእል እዩ። ንስምዒታተን እውን ክቐትል ይኽእል እዩ። ስለዚ ነዚ እውን ኣውግድዎ። ኣብ መበል 5ን ናይ መወዳእታን ርኢናዮ ዝነበርና ኣብ ግዜ ኣፋዊ ርክብ ትሰርሕዎ ጌጋ ድማ ዘይምርድዳእኹምን ዘይምዕላልኩምን ብተወሳኺ ድማ ስምዒታተን ዘይምስትውዓልኩምን እዩ። ስለዚ ኣብ ግዜ ቅድመ ፀወታ እንታይ እዩ ክትዕልሉ ኣለኩም። እዚ ትፈትውዮ ዶ እዚ ትጸልዮ ዶ እንዳበልካ ጠይቃ ንዝፈትወቶ ተጠቐምሉ፣ ዘይፈትወቶ እንተኮይኑ ድማ ኣቋርጽዎ። ስለዚ እቲ 5ይ ትሰርሕዎ ጌጋ ድማ ዘይምዕላል እዩ። ስለዚ ነዞም 5 ጌጋታት ብደንብ ዝተውዒልኩም ተረዳዲእኹም ግደፍዎም። ዝበለጸ ኣብ ዝሓፀረ ግዜ ነፍቃሪትኩም ናብ ጫፍ ዕግበት ንምብጻሕ ስለ ዝሕግዘኩም እዩ። ነዚ ናይ ሎማዓንቲ መደበይ በዚ ክዛዘም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ሰሓዝኩም ተስፋ ይገብር። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ክረኽብሉ ላይክ ሼር ግበርዎ። ንቻነልና ሓድሽቲ እንተኮይንኩም ንቻነልና ላይክ ሼር ሰብስክራይብ ብምግባር ዝተፈላለዩ ናይ ፍቕሪ ጥዕና ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ኹኑ። ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።